እግዚአብሔር ይባርክ። የመጀመርታ ዘምጻኽዋ እኳ ግን ኣብቲ መዝሙር ክሪኦ ከለኹ ሓሳብ እንታይ ምስ ኣምላኽ ስራሕ ኣለዎ ነገር ትሪኦ እሞ እግዚአብሔር ይባርክ። ሎም መዓልቲ ዘምጻኽዎ ሓሳብ ኣብ ሉቃስ ብቐዳማይ ጆስሓወይ ኣብዚ ሰብኽ ነይሩ ሳታ ጆስሓወይ ናተይ ስብከት ዶ ሪሄካ ገሌለዮ ብዛዕባ ማርታን ማርያም ብዙሕ ይዛ ኣብዚ ጆሲ ክሰብኽ ከሎ ዝሓለፈ ሰሙን ግን ድሓን በቲ ኣነ ዝተረዳእኽዎ ይኮንካን ትምህር ነርካ እሞ ፀገም የለኒ ገሌለዮ እሱ ዝረኣዮ ኣንግል ነይርዎ ኣነኻ ዝረኣኽዎ ኣንግል ነይሩ ማለት እዩ። ነገር ግና ዜሩ ናብ ሓንቲ ኣንግል ኢና ክንከይድ እሺ በቲ ኾነ በቲ ናብ ክርስቶስ ኢና ክንከይድ። ኣምላኽ ይባረክ፣ ኣምላኽ ጻድቕ። ኦኬ ኣብ ሉቃስ ከንብበ ኣብ ሉቃስ 10:38 ዘላ ሓሳባት ክንሪና ኢየሱስ ኣብ እንዳ ማርታ ማርያምን ከም ዝነበረ ክኸዱ ከለዉ ድማ ኮነ ንሱ ናብ ሓንቲ ዓዲ ኣተወ። ማርያም ማርታ ዝስማ ሓንቲ ሰበይቲ ኸዓ ኣብ ቤታ ተቐበለቶ። ማርያም ትበሃል ሓብትኻ ድማ ነበረታ። ንሳኻ ዘረብኡ ክትሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትፅዕር ነበረት። ደው ኢላኻ ጎይታይ ሓብተይ ሓዲጋትኒ በይነይ ከገልግልዶ ግዲ የብልካን ኢኻ ባርከ ክትድግፈንስ ንገራ በለቶ። ኢየሱስ ድማ መለሰላ ማርታ ማርታ ብብዙሕ ነገር ትጨነቂ ትጎህየን ኣለኺ፣ እቲ ዘደሊ ግና ሓደ ጥራሕ እዩ። ማርያም ሲ ካባ ዘይውሰድ ጽቡቕ ግደ ሓርያ ኣላ ኢሉ። ኣምላኽ ይባረክ። ኣብዚ ታሪክ ከምቲ ንሪኦ እዩ ኣነኻ እንታይ ርእስቲ ውፅያ ጽቡቕ ግደ ምህራይ፣ ጽቡቕ ነገር ምህራይ፣ ጽቡቕ ግደ ምህራይ የልየና። ሕርየትናሲ እንታይ እዩ ዘሎ ሕጂ ከና መዓራርዮ ይግባአና እዩ። ምክንያቱ እቲ ሕርየትና ንሓርዮ ወይ ከዓ ንመርፆ ዘለና ንሱ ይትናብራና። ሰብሲ ነቲ ዝመረፆ እዩ ዝነብር ኣቀይደ ነቲ ዝመረፆ ኢና እንመስል። ስለዚ ምርጫና ዘላለማዊ ነገራትና የስተኻኸለልና እዩ ወይ ከዓ ዘላለማዊ ነገራት እንታይ ይገብሮ እዩ የጥፋኣና እዩ። ሕጂ ምርጫ ወሳነ ጉዳይ ኣለዎ። ስለዚ ኢየሱስ ክዛረብ ከሎ ንማርታ ሓደ ነገር ኢልዋ። ማርታ ብብዙ ነገር እንታይ ትገብርለኺ ትጨነቂ ኣለኺ። ማርያም ግና ኢልዋ ካባ ዘይውሰድ ግደ እንታይ ጌራላ ያለ ዋተይ እዚ ኣብዚ ምድሪ ዘሎ ዝውሰድ እዩ። ሓደ መዓልቲ ይኸይድ እዩ። ምክንያቱ ኢየሱስ ክዛረቦም ከሎ ነቲ ዓሻ ሰብኣይ እንታይ ኢልዎ ኣንተ ዓሻ ኢልዎ ምሽ ነፍሰይ ተሓበኒ ተሓጎሲ መልኡ ክሎ መኽዘን መሊኡሎ በቃ ዝደለኽዮ ክትገብሪ ትኽእል ኢኺ ኢልዋ። ድሓር እንታይ ኢልዎ ኣንተ ዓሻ ኢልዎ። መልኣኽ ሞት እኮ በዚያ ለይቲ መፂኡስ ንዓኻ ክወስድ እዩ፣ እቲ ዝዓከብካዮ ኸ ንመን ክኸውን እዩ ኢልዎ። ሕጂ ደይውሰድ ግደ ኣሎ ድውሰድ ግደ ኣሎ። ኣብዚ ምድሪ ዝና ይኹን ሓብቲ ይኹን ኩሉ ነገራት እንታይ እዩ ውሰድ እዩ። ስለዚ እንታይ ኢልዋ ሕርየትኪ ኣተዓራርዮ ኢልዋ። ምርጫኺ ብድኾነ ኣብ ታሪክ ኣብቲ መፅሓፍ ተዳሪኹሞ ኣብ ወንጌል ዮሃንስ ምዕራፍ 11 ንሳታ ታሪክ እያ። ኣብ ሉቃስ እውን ዝተዛረቦ እዩ ግን ከንብባ ዝደለኽዎ ኣብታ ቢታንያ ኣብታ ዓዲ ማርያም ማርታ ሓብታ ኣልዓዛር ዝስሙ ምዕራፍ ዮሃንስ ምዕራፍ 11 ኣብታ ኣልዓዛር ዝስሙ ሕሙም ሰብኣይ ነበረ። ማርያም እታ ጎይታ ቅዱቕ ዝለኸየቶ ብፀጉሪ ርእሳ እውን እጋሩ ዝደረዘቶ እያ። እቲ ሕሙም ኣልዓዛር ሓዋ እዩ ይብል። ሕጂ ኣብዚ ታሪክ ሓደ ነገር ክንርዳእ ይደሊ። ኣብቲ ታሪክ እንተዳሪኹሞ ኢየሱስ ኣብ ቢታንያ ምስ ከደ ኣብ ቤት ኣልዓዛር ምስ ኣተወ ኣብቲ ቤት ብዙ ሽግር ከም ዘለዎ የረዳእካ እዩ። ብዙ ሽግር ኣለዎ። ገዛ ርእሱ ማርያም ብብዙ ዝተናገፈት ኣብቲ መወዳእታ ሰዓት ቀቢ ዝቐባእቶ ሳያ እንታይ ይብል ኣቡኻ ስለዚ እስኪ ቅዱቕ ቀቢ ዝኽለ ኣልዓዛር ዝስሙ ሕሙም ሰብኣይ ነበረ። ኣብቲ ቤት እንታይ ኣሎ? ሕሙም ኣሎ። እታ ገዛ እንታይ ኣሎ? ሕሙም ኣሎ። ዝሓመመ ሓዎም ኣሎ። በቲ ሕብረተሰብ ከዓ
ታይጸቅጥለዎም ናቱ ዝኻለ ኣለዎ ኢየሱስ ሓደ ነገር ክንርድኦ ዝደሊ ነገራት እንተደሓልዩ ኢየሱስ ኣብዚ ምድሪ ከመጽእ ፋብሪካ ወይ ድማ ትካል ናይ ሕክምና ክኸፍት ኣይመጸን ኣገደ ሕክምና ክኸፍት ኣይመጸን ባይዘወይ ኣብዚ ሕጂ ዝተጋገየ ነገራት ንርኢ ስለ ወይ ካን ሰምዕ ስለ ዘለና ወይ ካ ንርኢ ስለ ዘለና ክትሳገር ኢኻ ክትፍወስ ኢኻ ገለ ዝብል ትምህርትታት ይበዝሕ ስለ ዝኾነ ምፍዋስ እግዚአብሔር ይፍውስ እዩ ነገር ግና ቀዳማይ ክንሕዞ ኣምላኽ ይደልየና እዩ ኣብዛ ታሪክ እንተዳሪኹሞሲ ኣብ ቤቶም ከኣቶ ከለሲ ሕሙም ሪሎ እቲ ኩሉ ዝኽእል ካይ ፈዋስ ካይ ኣምላኽ ገዛር ኢየሱስ ኣብ ገዛኻ ኣዝዮሲ ሕሙም ሰብ እንዳረኣየሲ ኣልዓዛር ሕሙም እዩ ግን ኣይፈወሰን ኣብቲ ገዛ ይኣቱ ኣልዓዛር ሕሙም እዩ ንሱ ግን ኣይፈወሰን ማርታ ካብ ብዙ ነገር ትጭነቃላ ብናብራ ትጭነቃላ በቲ ሓዋ ትጭነቃላ እንታይ ዓይነት ሕማም ነይርዎ ካይን ኣይዶነ ግን ሕሙም ሰብኣይ ነበረ ይብል ሕሙም ሓወኻ ነበረ ይብል ስለዚ ነታ ስድራ ቤት እንታይ እያ ዓብይ ነውፂ እዩ ነታ ስድራ ቤት እንታይ እያ ብፍላይ ዝርዳእካ ፔኒ ኣሎ ኣብ ገለገለ ብዙ ጥንዘው ነቲ ወላዲ ትሪኦሞ ላይ ታዕነት ይሕልፉ ብፍላይ ኣብ ውሽጢ ገዛኻ ከም ዝኾን ከሎ ብዙ ዋጋ ነቲ ስድራስ ማዕረኽ እንደይ ስትረስ ከም ዘለዎ ክንርድኦ ይግባአና ማለት እዩ ኣብ ታሪክ ዝዳራእኾሲ ኣብ ናትና ዝሰርሕ ወዲ ነይሩ ሶኬ ብዘይገድስ ግን ኣብቲ ገዝኡሲ ሕሙማት ካ ነይሮም ደቁ ኣይ ብዙ ግዜ ኣብዚ ሰዓት ሽግር ስለ ዝኾነ ዘሎ ክንጽሊ ንኣምላኽ ክንጥምት ስለ ዝደለኹ እየ ልዕሊ ማንምሲ ኣምላኽ ንጥምቶ ንሱ ግዜ ኣለዎ ንሱ መደብ ኣለዎ ኣነ ንስኻትኩም ግና ነቲ ኣብ ቤትና ዘሎ ነገር ደይኮነ ንኣምላኽ ብስሙ ክንፈልጦ ንኣምላኽነቱ ስለዚ ተስወዲ መወዳእታ ኣይከኣለን ነብሱ በዕሉ እንታይ ገይርዋ ትይዋ ክብደቱ ክነግረኩም ስለ ዝደለኹ እየ ከቢድ ነገር እዩ ማለት እዩ ስለዚ ማርታ ድማ ብብዙ ነገር እንታይ ትገብራላ ትጭነቃላ ምክንያቱ ኣጋይሽ ክመፁ ከሉ ኣብቲ ገዛ ሕሙም ምስ ረኣዩ ምናልባት ከም ዝናትና ሕብረተሰብ እንተዳ ማለት ብዙ ጽቡቅ ጎን ኣለና በዝኻ ብዙ ፈተና ስለ ዘለና ንምባል ክኾኑ ነይለ ይኮንኩን እቲ ሕብረተሰብ ግን ስድራ ቤት እንታይ ይመጽኣሉ ተጽዕኖ ይመጽእ እዩ ምክንያቱ ብዙ ጸቕጥ ኣለዎ እቲ ሕብረተሰብ ጸቕጥ ኣለዎ ክወጽእ ከሎ ጸቕጥ ኣለዎ ኣብ ኩሉ ነገር ጸቕጥ ኣለዎ እዚ እንዳሰላሰልኩስ ተማልስ ነታተይ ካስተመርሲ ጽዒነ የምሲ ሓደ ወዶም ያው ሃይሙንዲ ይርብሽ ኣብታ መኪና ጅሳቶም ተጨኒቆም ንዓይ ኣነ ካኖ ሶኬ ገለ ብላ እጂ በቀደስ ሲልነ ዕሊለያ ተሓጒሶም ከና ማለት እዩ እጂ ማዕረኽ እንደይ ስትረስ ከም ዘለዎ ክነግረኩም ስለ ዝደለኹ እየ እጂ ማርታ ድማ ብብዙሕ ነገር እንታይ ትገብራላ ትጨነቕን ኣላ ስለዚ ኢየሱስ እንታይ ኢልዋ ማርታ ማርታ ኢልዋ ብዙ ነገር እንታይ ትገብርለኺ ትጨነቕለኺ ኢልዋ ማርያም ግና ካባ ደይውሰድ ግደ እንታይ ገይራላ ተባዕተይ ልበይ ልብኹም ከምቲ ኣንቶይ ዝበልክኹም ኢየሱስ ክርስቶስ ኣብዚ ምድሪ ክመጽእ ከሎ ሕክምና ክኸፍት ኣይመጽን ክፍውስ ኢሉ ይመጽን ምድሓን ሰባት ክረኽቡ ናይ ዘላለም ህይወት ምንታን ክረኽቡ ምንታን ወረስቲ ክንከውን ቀዳማይ መደቡ ነገር ግና መጀመርታ እንታይ ኢልዎ መገዱን ጽድቁን ድለዩ ምሽ ኢልና እቲ መጀመርታ ክንሕዞ ዝግባእና መጀመርታ ንሓዝ ደድሕር ፈወስን ክጎየሉ ኣምላኽ ነቲ ጎደሎና ክመልእ ክንጎይልና ከይንደክም ዝተሓዝ እንታይ ግበሮ ምሽ ይብሉና ኣቦታትና ካብ ጉያ መዓል እንታይ ምግባር ይሓዝ ካል መሓዝያ ተዋተይ ክሳድ ሓዙ ኩሉ ዝኽእል ሕዝቦ ምክንያቱ እቲያ 17 ዓመት ደም ዛሕዛሕ ዝብላ ነበረ ሰበይቲ ብብዙሕ ነገር እንታይ ትገብር ነይራ ትጎይ ነይራ ንዓኻ ዕርፋ ዝኽእል ብዙ ነገር ጉያ ገይራ ነይራ ነገር ግና መወዳታ ሓንትን ያፈሊጣቶ ነቲ ኢየሱስ ስልኡ ምስተረድአት በቃ ትፈወሰይ ኣዋይላ ሰፈር ክዳኑ ምስተንከት ነገራት ክልወጥ ከሎ ንሪ ህይወትኩም ክልወጥ ምንታን ክኽእል ንኣምላኽ ንረኣዩ ኣብ ቤትና ዘለው ነገራት
ኣብ ስጋና ዘሎ ነገራት ብዙሕ ሕንቅልሕንቅሊተይ ዘለና ሰባት ኢና ብዙሓት ሕንቅልሕንቅሊት የላትና ዋላቲ ኣንበፃፃና ትራማ እዩ ኩሉ ናትና ከምታይ ምስ መኪና እንዳዘወርካ ፖሊስ ተሪእኻስ በቃ ብረግ ጥራይ ትብል ንዓኻ እኮ ይምልከተካን እዩ ስትኺልካ ስፒድካ እንዳኸድካስ ግን በቃ ትራማ ዘለና ሰባት ምዃና ክንፈልጥ ደልየ ማለት ብብዙሕ ነገራት ስምባደ ስለ ዘለና ስምባደስ ኣለና ንምባል እየ ስለዚ እንታይ ኢልዎ የሱስ ኣብቲ ቤት እቲ ክመላለስ ከሎ ነቲ ሕሙም እንዳርአየ ስለምንታይ ደይፈወሰ ዕላሙ እውን እሱ ኣይነበረን ከም ዘፍውሶ ይፈልጥ እዩ ድሓር እውን ኣብ መወዳእታ እንታይ ኢልዎ ኣብቲ ታሪክ ክንሪኦ ኢና ፅቡቅ ግደ ሕረ እዩ ፅቡቅ ግደ በቃ ንዓኹምን ንትውልድኹም ከሳገረኩም ዝኽእል ዘላለማዊ ዝኾነ ሕርየት ክነሓሪ ኣምላኽ ይደልየና እዩ ኣብ ቤትና ንሓርዮ ሕርየት እንታይ እዩ ስለ ደቅና ፅባእ እንታይ ይኹኑ ኢልና ካብ ንጭናቕ ንኣምላኽና ንሓዞ ኣምላኽ ድማ እንታይ ክገብር እዩ ተዓምር ክገብር እዩ ምክንያቱ ንመን ሒዝካ ኣለኻ ንኣምላኽ ስለዚ ማርያም ነዚ ነገር ምስ ተረዳ ማርያም ብዙ ነገር ዝተገደፈላ እዩ እታ መወዳእታ እንተዳሪኹም ኣብታ ናይ መወዳእታ ሰዓት እያ ካረኺብዋ ሽዑ ብዙሕ ግዜ ሓልኪ ናይ ህይወትና ነጥፎ ዘለና ኣብ ቤተ ኣምላኽ ክንመላለስ ከለና ንነገራትና ኣምላኽ መዓሲ ዝበፅሓኒ መዓሲ ክበፅሓኒ መዓሲ ክፍውሰኒ እንዳበልና ኢና ንኸይድ መንዋሕ ግዜ ክንደይ እስኪ እቲ ዓመት ክሳገር ኢኻ ተባሂሉ ዘይተሳገረ ሰብ ኣሎ እኮ ተፈዊስካ ተባሂሉ እኮ ዘይተፈወሰ ሰብ እኮ ኣሎ እቲ ተፈዊስካ ዝበሎ ንሱ ይሕተቶ ግን ነገር ግና ልበይ ልብኹም ሓሳበይ ሓሳብኩም ኣብ እግሪ ኣምላኽ ክንፀንሕ ነቲ ድሓይሽ ንኣምላኽ ድምፂ ስለዚ ከዓ ኣባጊዕ እንታይ ገብራ ኢልዋ ድምፀይ ሰማ ኣነ እውን እንታይ ገብረኒ የለልየን ኢልዎ ድምፂ ካልእ ክሰማዕ ከለዋ ከዓ የጋልባ ምክንያቱ ኣቐዲመን ኣባጊዕ እንታይ ዝፈልጣ ድምፂ ኣዋተይ ድምፂ ኣምላኽ ክንሰምዕ ኣምላኽ እንታይ ይብለኒ ክንፈልጥ ኣብ ትሕቲ ኣምላኽ ኮይና ኮፍ ኢልና ክንመሃር ሽኡ ጋሻ ነገር ክመፅእ ከሎ እንታይ ትገብሮንኻ እንታይ ትገብሮንኻ እዚስ ድምፂ ኣምላኽ ኣይኮነን ኢኻ እትብሎ ነገር ግና ኣብቲ ሓልኪ ናይቲ ማርታ ሂወት እንተዳኣቲና ግና ንኩሉ ድምፂ ክንሰምዖ እንታይ ንገብር ኢና ምክንያቱ ብዙ ዝተናወፀ ነገር ብዙ ድምፂ ስለ ዘሎ ንፁር ዝኾነ እንታይ ክንገብር ኣይንክእልና ክንፈልጥ ኣይንክእልና ስለዚ እንታይ ኢልዋ ማርታ ማርታ ብብዙ ነገር እንታይ ትገብረለኽ ኢልዋ ትጨነቐለኽ ኢልዋ ማርያም ግና ካባ ደይውሰድ ግደ ሓርያ ኣላ እስኪ ኣሕዋተይ ሕርየትኩም እንታይ ይመስል ኣሎ ረይተይ ንኣኻ ምሳኻ ምንባር የሸኒ ምባል ክንፈልጥ ኣለና ስለዚ ማርያም ድማ ኩሉ ግዜ ኣብ እግሪ የሱስ ኮይና እንታይ ትገብር ነይራ ትምሃር ነይራ ትሰምዕ ነይራ እንታይ ይብል ትፈልጦ ነይራ ድምፁ ተለልዮ ነይራ ስለዚ ከዓ እዩ ተረዲዋ ዲ ኣይተረዳእን ንሞቱ ዝኸውን ቅብኢ ዘምፃዕቶስ መን እያ ስያ ድምፁ ትሰምዕ ነይራ እታ ናይ መወዳእታ ሰዓት እውን እንታይ ዝገበረቶ እያ ወደ ቅብኢ ጌራ ርእሱ ዝደረዘቶ ብንባእታ ጌራ እግሩ ዝሓፀበቶ ብርእሳ ጌራ ብክብራ ጌራ ዝደረዘቶ ማርያም እያ ነቲ ሞቱ ዘዳለወቶ ነስቲ ናኻ መዘከርታ ዝኾነት ማርያም እያ ፀን ኢልና ኮፍ ኢልና ንስማዕ እያ ንኣምላኽ ኣብ ቤትና ንኣምላኽ ነንግሶ ኣብ ሂወትና ቀዳማይ ነንግሶ እዚ ናብራና ክሽፍነና ኣምላኽ እዳ የብሉን እድኡ ግና ንኦ ምፍላጥ ጥራይ ናተይ ናታትኩም ዕዳ መሶብና ክመልእ ኣምላኽ ባረኸኒ መሶብና ተዘይባረኸካ እንታይ ክትገብር ኢኻ ተዘይፈወሰካ እንታይ ክትገብር ኢኻ ትሕለል مش تحلل ስለዚህ ነፍሳትና ዝሕለል ሓደ ግዜ ፎስ ትደሊ ፎስ ምሳንካያ እንታይ ትገብር ኤግዚት ትወፅ
ሕዋተይ ኤግዚት ዘወፅእ መገዲ ኣይኮንና እንዳሓዝናዮ እቲ ሓሙም ከም ዘለዎ ይሓሉ ኣነ ግና ድሓይሽ ግደ ሓርየ ኣለኹ ኩነታተይ ከምቲ ዘለዎ ኣሎ ኣነ ግና ዝበለፀ ነገር መሪፀ ኣለኹ ሕንቅልተይ ኣብ ቤተይ ኣሎ ኣነ ግና ድሓይሽ መሪፀ ኣለኹ ሰባት ኣብ ቤተይ ዘሎ ነገራት ክፍንፍኑ ከናሹ ኣለዉ ነገር ግና ኣነ ግና ድሓይሽ መሪፀ ኣለኹ ስለዚ ማርያም ኣነ ግና ድሓይሽ መሪፀ ኣለኹ ኢላ ስለዚ ኸ ንሱ እንታይ ኢልዋ أنت حافظة إلوا مارتا إلوا واي ببوزو نجر ناتج أنا قد ذي فتح الله عبيته خلو سلام أنتي كسب كندي تتصبيوا لك نحط واس ملسي دش أنا قد نو عيد شجري زي جزات أيوالو زي هم حاولوا فوسي كمو يروك أشوا ما يدلني you know في الله أبو مسكون كاتفلت يعني أمونغو ولدون ولادن زي أمونغو ولدون ولادن أنا أبغى خمس خلاصي تكالا سندها جي كابتيوم دكاي جهاد النيم ده كي كل نين أوكي ولك جي تو مثل كذا حس هذا جنا مع أصلا حس موبايل يبل هذا خا تهدي يبل جي عينه اللي بخا دسي بلو كلهم لك خايم جنا عينه دسي بلك تدهدي زبل حلفا مالت لبخاس بك دسي زبلك شالك ينسنس يردعكم مالت عمونغو فلت على جي او يدو بس دولكس دادي دهينا مصا غزا قال يا اخلك قال مش غنزب الله يا اخلنا قال انت دلي حق مصي بلو مش موبايل تيلس نو هاي مصيني تيلس او دادي نا اخينا في امس حق صوتنا ده اوكي زي لبز يا انا عيب تاي تقبرني اتم املاح كم يزدلي كم نغرات نو كندلي املاخي كملو عبتت اغارو خوفينا زلبي زلو املاح ስለዚህ ነና ይዝፈቷነ ነቲ አቦ ዝብለኒ ነቲ አቦ ዝብለኒ በቃ ሞባይል ዘይ ገድሶ ወለው ሓደ ቆላ አቦ እጂ ፕሮት ሰቤተላትና ሙዳስ እንደጀምርና ማለት እቱም ሰርኩስ እጂ ናተይ ሞባይል ኮስዱ ላይ ቃለስ ይሄ ናታ እኮ አይወስዱኝ እጂ አላኻ ልክ ኖ ከይተቦ ምሳኻ ጻውት ለዎም ጊዜ ህልፍ አቤት ረፈው ማለኻት ብለንም አሰው ሳቅ ኸይላ አም ባድ ሽምለስ ማለት ሹ ታብት ዘደየበ ማለት እጅ እንታይ ክብለኩም ደለ አምላክ ዝደልዮ ነገራት እንታይ ከምቲ ወላዲ አነ ንሰኻትኩም ልብናስ ነቲ አቦ ዝብል ወላዲና ዝያዳ እንታይ እንገብረሉ ልብና ደስ ሓጎስ ይስማዓና በጀ ሻለከ ውስጥ ኻስ ሓጎስ ይስማ ማሚ ክብል ከሎን موبايل ديلش زبጭቃጭቅ ቆልዓት ዘሎ ፍልሊ ብዙ ነገር አለው ስለዚህ ሕዋተይ አምላክ እንታይ ይደሊ ኮፍልና አብ እግሮ እንመሃር አምላክ ይደሊ አብ ቀዳማይ ጴጥሮስ ምዕራፍ 1:3-15 እንታይ ይብል ቀዳማይ ጴጥሮስ ምዕራፍ 1 ካብ 3-5 እንታይ ይብል እቲ ንዚ ሓልፍን ዘይረክስን ዘይጽሙን ኣብ ሰማያት ተዓርኒምልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ሙታት ብዝሕ ምህረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ ይብሎ ሕጂ እቲ ዝሓልፍን ዘይረክስን ሕጂ እንታይ ኢለኩም ማርያም ግና ካባ ዘይውሰድ ግደ ሓርያላ ኢልዎ ሕጂ ጴጥሮስ ክዛረበው ከለኻ أنا نسخاتكم زرخبنا يو نجارات نزي حلف ويكا زي ركز زي مش زي بلاشو رستين عارخي من على نايلو زعبا رستيك زعرب كلهو رستين تاي مالتي بايزوي رستي ورشا مالتي مش زور رسمري ولديو
كمخا حق ممهراب سلازلا كيغاغي حق تاي زغبر ወይ ውልድ ይዝወርስ ወይ ካመን ይዝወርስ እቲ አውራሲ ብፍታው ልቡ ንዘንቀዶ ሰብ ንዝፈቶ ሰብ ይዝወርስምሽ ሓደ ሰብ ዘይፈልጠካ ሰብሲ እዚያ ሆርሰካ እንተ ኢልካሲ ውልድ ይኮንኩን ግን ፍታው እዩ አቀደ ሕጂ ኣብትርስቲ አምላኽ አነ ንስሓትኩም ዝኣተናዮ ብምንታይ ናኣቲና ብውልድ ናኣቲና بخريستوس مستولدنا نبياتنا مالتي نابترستينا نعتو هجي يسوع باولوس بيتروس كتصحفلهم كلوس نزي حلفن زي ركسن زي صمن اب سماي تعريمكم زلو رستيكم عايتكم زلكم ስለዚህ ኢየሱስ እንታይ ለዋነ ማርታ በብዙ ነገር ትጭነቀለኻ ማርያም ግና ካባ ደውሰድ ታይራላ ግደ ርስቲ ሐሪያላ ዳይሽ መሪጻላ እሱ እንታይ ይገብርኒ አይ ሐልፍኒ አይ ሙሽሙሽኒ አይ ድርበይኒ አብዝ ምድሪ ክንደይ ስልጣን ወይጋ ክንደይ ሐያላት ስልጣኖም ወሪዱ ከሎ ዝራዕናይ ሰዓት አለምሽ አቀንዴ በሐፂራ ባዓድና ምሽቲናይ መንገ እንደይ ዘንበድ በደና ነበረ ግን ዳንበድ ቢዱ ኸይዶ ኸብካለ ኸይዶ ምሽ እጅ እንታይ ክብለኩም ደለ እዚ ኣብዝ ምድሪ ዘሎ ነገራት እንታይ ይገብሪ ማለት እዩ ሓደ መዓልት እንታይ ከገብሪ ሓልፍ እዩ ስልጣን እንታይ ከገብሪ ሓደ መዓልት ከወድቕ እዩ ዝና እንታይ ከገብሪ ሓደ መዓልት እንታይ ይገብሪ ከወድቕ እዩ ነገር ግና ዘላለማው ዝኾነ ርስቲ ብክርስቶስ ጌርና ዝዓተናዮ ምዃኑ ክንፈልጥ ይግባአና ስለዚህ ኻይ ጳውሎስ ጴጥሮስ ክዛረቡም ከሎ እንታይ ኢሎም ኣብ ዘላለማው ርስቲ ስለዚህ ርስቲ እንታይ እዩ ብምንታይ ካትረኽቦ ብውልድነት ኢኻ ትወርሶ ኣብ ዘፍጥረት 25 ተዳሪኹሞ አብርሃም ንይስሐቅ ምስ ወለደ ብድሕሪ ሳራ እንታይ ነይረሞ 5-6 ውላድ ነይረሞ ብዙ ውላድ ካይ እስማኤል ኣለዎ ብዙሓት ካንታ ነይረሞ ውልድ ነይረሞ ኣብታ 25 እንታይ ኢልዎ አብርሃም ድማ ኢልዎ ኩሉ ርስቲ ለመን ሓቦ ንይስሐቅ ወዱ ሓቦ ነቲዮም ደቁኸ ነቲዮም ብስጋ ዝተወለዱ ነቲዮም ብተስፋ ይዝብሎ ምሽ ይስሐቅ ብምንታይ እዩ ናይ ተስፋ እዩ እቲዮም ብስጋ ዝተወለዱ ድማ እንታይ ገበሮም ይዝብለና ኣብታ መጽሓፍ ቅዱስ ተዳሪኹሞ 25 ጊፍት ሂብዎም በቃ ጊፍት ሂቡ አላ እቲ ኩሉ ዘለዎ ነገራት ግና አብርሃም ዘበናት ዘውሓለለው ነገራት ግና ብምንታይ ነመን ሓቦ ነቲ ወዲ ተስፋ ታጊሮ ሂብዎ ሓለፋት እዮም ካልኦት ስለዚህ ሕዋተይ ሓለፋ ካልእ ክነብር ውልድነት ጥራይ ዘንብረና ውልድነት ኣብዚ ምድሪ ሓለፋ ካብ ኩሉ ነገራት ከምብረና ዝኽእል ውልድነት እዩ ከም ኢሳቅ እንታይ ኢሳቅ ወዲ ተስፋ እዩ ስለዚህ ብክርስቶስ ዝረኸብናዮ አንቶይ ብዛዕባ ምስጋና ንዛረብ ነይራምሽ አምላኽ ንኩሉ ብምስጋና ክንብሮም ከሎሲ ሓለፋና ኣኻ ዘንብረካሲ ውልዱ ስለዝኾንካይ ስለዚህ ኻይ እግዚአብሔር ድማ ኩሉ ዘለዎ ንመን ሓቦ ይዝብለና ንወዱ ንኢየሱስ እንታይ ገይርዎ ሓቦ ስለዚህ ኣብቲ ኩሉ አምላኽ ድማ ንኩሉ ነገራት ንመን ሂቦ ኢልዎ ክርስቶስ ሓቦ ይብለና ከምቲ አብርሃም ነቲ ዘለዎ ኩሉ ንይስሐቅ ከም ዝሓቦ እግዚአብሔር አቦ ድማ ኩሉ ዘለዎ ንመን ሓቦ ይብለና ንክርስቶስ ሓቦ ይብለና ስለዚህ ርስቲ ዝዓተናሉ ርስቲ ዘላለማዊ ዝኾነ ርስቲ ናዓቲና ዋተይ እንታይ ክብል ደለ ብሓፈሻዊ ሕሬትና እንታይ ይመስል እቲ ሕጂ ዝሓረናዮ ሕሬት ንሱ ዘላለማዊ ነገራትና ከስተኻኸለና እዩ ወይ ድማ ዘላለማዊ ከትፈዓና እዩ ምንታን ነፍስና ከይትሕለል ምንታን ከይደክም ምንታን ገጽ ሰብሪና ከይንከይድ ስለዚህ ምሽ ዕብራውያን እንታይ ኢሎ ነፍሳትኩም ምንታን ከይሕለል አይሎ ነቲ ጀማሪ ዝኾነ እምነት ነቲ ደምዳመ ዝኾነ ኢየሱስ እንታይ ግበሩ ጠምቱ እዚ ምስተገብሩ እንታይ ትገብሩንኹም ኢልዎም ኣይትሕለልንኹም ኢልዎም ምንታን ከይደክም ምንታን ከይንሕለል ኣብ ክርስቶስ ኮይና
ክለግብ ዙርያኹም ብዘይገድስ ኣብ ውሽጥ ቤትኩም ብዘይገድስ ነገር ግና ኣነ ግና ድሓይሽ ሓርየ ኣለኹ በሎ ኣነ ግና ድሓይሽ መሪፅ ኣለኹ በሎ ኣነ ግና እቲ ካብ ቤተይ ዘሎ ንላዕሊ ንስኻ ተዓቢኻ በሎ ኣብቲ ታሪክ እንተዳሪኹሞም ኣብ መወዳእታ ግና ኣልዓዛር እንታይ ገበረ ይዝብለና ኣልዓዛር እንታይ ገበረ ኣንቱም ነታ ቤት ቃንዛ እዩ ነታ ስድራ እንታይ እዩ ሕሙም ነይሩ ፈዋሳ ማዕከሎም ኣሎ ኣብ ቤቶም ኣሎ ነገር ግና ካብ ሕማሙ እንታይ ገበረን ኣይተፈወሰን ናበይ ከይዱ ኣልዓዛር ድማ ሞተ ይብለና ምሽ ኣብቲ መጽሓፍ ኣልዓዛር ድማ ሞተ ሬዎ በሰላ ናይታ ገዛ ሬዋ እቲ ፈዋሲ ኣብ ማዕከሉ ከሎ ኣብ ቤቶም ክመላለስ ከሎ ከይፈወሶ እሞኸ ሎሚ ደክፍዎሲ ጽባሕ ክፍዎሲ እናተባሃሉ እናተጸበይዎ ከለውስ ኣልዓዛር ካ እንታይ ገይሩ ሞይቱ ኢየሱስ ግና እንታይ ኢልዎ ኣበይ ጌርኩማ መስለስ ኣልዓዛር እኳ ደቂሱለ ኢሎ ክብሪ ኣምላኽ ክገልጽ ስለ ዝደለየ ኣምላኽ እንታይ ገይርዎ ንግዜ ኣጸቢዎ ንግዜ እንታይ ገይርዎ ኣጸቢዎ ኣምላኽ እንታይ ገይርዎ ኣጸቢዎ ስለዚ ነታ ገዛ እንታይ ገይራ ቃንዛያ ነይራ ኣልዓዛር ካ ሞተ ኩሎም ድማ ከጸናዕነዎም መጹ ይብለና እንታይ ክብል ደለየ ኣብዛ ታሪክ እንተዳሪኹሞስ ልበይ ልብኹም ንኣምላኽ ጥራይ ይድለይ ነቲ ዘሎ ገዳና ኣብ ውሽጥና ዘሎ ነገራት ክንጥምን እንተዳ ጀሚርና መስበርቲ ክመጻና እዩ ሙዳእ ክመጽእ እዩ ምሕላል ክመጽእ እዩ ሕሰብዎ በዓሉ ኢየሱስ ኣብ ቤቶም ከሎ ከይተፈወሰ ኣብ ቤቶም ከሎ እንዳተመላለሰስ ምስ ሞተስ ታገዛስ እንታይ ኮይና እያ ነገር ግና ኢየሱስ ግና እንታይ ኢልዎ ኣልዓዛር ግና ደቂሱሎ ኢልዎ ግዜ ይጽበይ ነይሩ ግዜ ተጸቢዩ ስለዚ እንተ ሓቃናና እንታይ እዩ ሕሪትናስ እንታይ እዩ እንታይና ንመርጽ ዘለና ንኣምላኽ ንምርጽ እቲ ክኾነልና ኢልና ዝተጸበናዮ ክንሕዞ ኢልና ዝተጸበናዮ እንተ ዘይሓዝናዮ እንታይ ክንከውን ኢና እቲ ታሪክ እንተዳሪኹሞ ቀዳማይ ዓላማ ናይ ኣምላኽ ንኣምላኽ ምፍላጥ ጥራይ ዕላሙ ንዑ ክንፈልጥ ንኣምላኽ ክንርዳዕ ንሰምዖ ስብከትና ትሳገር ኢኻ ክትፍወስ ኢኻ ደይኮነሲ ኢየሱስ ዘጠምት ትምህርቲ ክንሰምዕ ኢየሱስ ዘጠምት ጥራይ ክንርኢ እዚያ ነገር ተበላሽኣላ ብዘይገድስ ኣነ ግና ናባኻ ምጥማት ይሄሸኒ ይበልዎ ውድቀት ኣብ ቤቴ ኣሎ ኣነ ግና ናባኻ ምሕሻኒ ስለዚ ማርያም ካባ ደይውሰድ ግድ ሓርያ ኢላ ኣብቲ ታሪክ እንተዳሪኹሞሲ ኣይሞተን ኢልዎም ሞይቲ ኢሎሞ ኦኬ ነገር ግና ኢየሱስ ነበአ ይብለና ኣብቲ ታሪክ ኢየሱስ ንምንታይ ደንጊዩ ተዳይና ብዛዕባ ኣብታ ናይ መወዳእታ ሰዓት ብዛዕባ ሓይሊ ትንሳኤ ከረድኦም ስለ ዝደለየ ስለዚ ኣወይኮ ስኻ ግዲ እንተትህሉ ነርካ ኢላቶ ማርታ መፅያ ኣወይኮ ግዲ እኳ ግዲ ምገበረካ ያው ኣፋ ሞት ክበፅሕ ከለሲ ደንጊፆ እንታይ ምገበረ ኣብቲ ሕሙም ከሎ ዘይደንገፀሲ ኣብዚያ ግን ምደንገፀ ምናልባት ግዲ እኳ ማለት በቃ ምራራሓ ካልና ነርካ ሞ ምተፈወሰ ነይሩ ኢላት ኣብቲ ምልልስ ኣብ መንጎ ማርታን ኢየሱስ እንተዳሪኹሞ ኢየሱስ ካ ኣይሞተን ኢልዎ ትስ ኢልዋስ ኣብታ ናይ መወዳእታስ ክትስ ኢላቶ ሹ ኣብ ውሽጢ ተዛረባ እንታይ ኢልዎ
أبتاع إسران حموشن تلا يسوع كاتنساين حيوتن عنيه اتبعي زعمن سنت موته اكوا بهيوت كنبريو نفس وكف بهيوت زلو مو بعي زعمن كأن زل عالم تاي قبرني اي كموتنيو نزيد عبي أجندة خمحروم سلازي دلي فهذي أفت تاريخ انت داريخمو اوكي الازار تسي الازار يلو تسي وي كبر عملاكات نتاجري تقليتي مخنياتو اتنربعة معاتي دزموشموشة ريسا موت كتس زي رأيو تاريخ هاريو موت انتاي تنساي انتاي مخانا ريو الازار تسيو حواتي حتى تاريخ انت دان بيكم ماريخما الازار ما مستسايدو كلهم نعاك تصنع نعواز مسوس بزعوا يسوس تراي ديكونس بزعوا الازار مسرايسي نكريستوس انتاي غبروا تقبلوا انتاي غبروا تقبلوا سلازي تاريخ على ازار ميتون يرو تسيو زبل دمص زينا مسموخا كله على ازار كريو انتاي غبروا نبر يبلنا على ازار كريو يديو نبرو شو على ازار مسرايس انتاي غبروا نيرم نكريستوس انتاي غبروا نيرم يا عم نيرم حواتي اتزغرمكم كعا اتزغرم تاريخا تمليسو خا نابراهام انتاي كوينا نلازار انتاي كويناتو نلازار انتاي كويناتو اتيوم فريساويان دما انتاي يبلنا كقتلوا ودلايو مخنياتو بمخنيات على ازار بوزو سب نكريستوس يقبل سلازلو بمخنيات على ازار بوزو سب نكريستوس يقبل سلازلو سلازي انتاي كغبر علىو كقتل علىو اتستسس مليسوم كابي سب I don't know بينا غبا مويتو አይፈልጥኔ አይተጻፈና ነገር ግናት ናቱ ምትሳ መሊሱ ኻንታ ገይሮይ ጸላአት እንታይ ገይሪ ጸላአቲ ፈጢሪ ግን አምላክ ዘላለሞ አጀንዱ ዝነበረስ እንታዩ ተስዩ ሞይቱ ተስዩ ደኮነሲ ዘላለሞ አጀንዱ ስንታያ ኢየሱስ ካትንሳኤ ህይወትና አኔ ትንሳኤ ሱም ኻኑ ከፍልጦም ስለዘደለየ ስለዚህ ወደይ ሐወይ አይሞተን ማርታ ደማ እንታለቶ ዳህራይ ማዓልትስ ብትንሳኤ ከምዝትንስስ ንፈልጥና ምክንያቱ ዳህራይ ማዓልትም ትሲና ሕጂ ግን እንታይ ኮይና ሮማይ ኣብቲ ዳህራይ ግን ትሲልዎም ንሱ ግና ዳህራይ የብሉ ቀዳማይ የብሉ አልፋን ኦሜጋን ስለዝኾነ እንታይ ኢልዋ በተ ዳህራይ አይኮነን ኢልዋ እቲ በአይ ዘአምን ኢልዋ ዳህር እንታይ ኢልዋ ህዋተይ እዚ እጫይና ዘለን አብዝ ምርጫይና ስለዚህ እቲ ተፈወሰ እቲ ዝሞተስ ተመሊሶም እንታይ ገይረሞ ምናልባት በይናይ ንዑ ድማና አላዛር ከቀትልዎ እንታይ ገብሩ ነይረ ይደሊ ነይረ ለድሕሪ ኢየሱስ ንዑት ኢሎም ኾነ ድሕሪ መኒ ኢየሱስ እዩ ኣብቲ ታሪክ እንተዳሪኸሞ ምሽ ኣብቲ ሰቕለት ሞት ኢየሱስ መፅኡ ንአላዛር ከገድፍዎ ድየ ኣይ ከገድፍዎ ነየ ምክንያት አልዓዛር ብዙሓት ንክርስቶስ ስለዝረኹ ስለዚ እንታይ ዓላማ ናይ እግዚአብሔር እንታይ ስለዚ እንታይ እቲ ናቱ ሞት ምትስውሲ ተመሊሱ እንታይ ገይርዎ እዩ ኣቅቲልዎ እዩ ማለት ጸላእቱ ፈጢሩ ቀትልዎ ይደልዩ ነይሮም ምክንያቱ ብዙሕ ሰባት ብዛዕባ አልዓዛር ይፈልጥ ነይሩ ሞይቱ ታሪክ ነይሩ ስለዚ እንታይ ደይ ውሰድ ግደ ክንሓሪ ኣምላኽ ይደልየና እዩ ስለዚ እንታይ ኢልዋ ማርያም ግና እንታይ ገይራላ ካባ ደይ ውሰድ ግደ እንታይ ገይራላ ወሲዱ ቆይ ተስዮ ተመሊስኻ ወሲዶሞ ኦኬ ታ ስድራ ቤት ሞት ድጸልአት ስድራ ቤት ተመሊሳ ድማ እንታይ ገይራ ሞት ዘሐዘና ዝነበረት ስድራ ተመሊሶም ድማ ነዚ ሰብ ዝክንቀትሉለና ኢሎም ክንደይ ተዋፊሮም ኣለው ክንደይ ብከመይ ሞይቱ ካይንፈይጥና ነገር ግና ንሱ ኣታ መወዳእታ ሓርማ ዝደለየ ነጥብ እንታይ ነይሩ ኢየሱስ ድማ እንታይ ኢሎም ኢየሱስ ከዓ ትንሳኤን ህይወትን ኣነ እየ እቲ በኣይ ዝኣምን እንተሞተ እኳ ብህይወት ክነብር እዩ ብህይወት ክነብር እዩ ኣነ ንስኻትኩም እንተሞትናውን ብህይወት ክነብር ኢና እዚና እጫና እዚ ትሕርየትና ቀዳምነት ንኣምላኽ ጥራይ እሞ ንሓዞ ኣምላኽ ድማ ነቲ ዝፅረግ ነገራት ክፀረግ እዩ ስለዚ መጀመርታ መገድን ፅድቁን ድለዩ ዝበለና ንኣምላኽ ንሓዞ ንኣምላኽ ምስ ሓስካዮስ
بدري كل ነገር እንታይ خوني خوني ሕንቅሊትካ ክፍታሕ እዩ ምክንያቱ ንስኻ ክትፈትዎ ስለ ዘለኻ ዲኮነስ በዓሉ እንታይ ክገብር እዩ ፈትሕ እዩ ኣምላኽ ንቐድም ኣብ ኢድ ኣምላኽ ጥራይ ንንበርከኽ ክፅልዩ ጸሎትና ክንልምን ልማኖና ክንደልይ ድሌትና ንብሕጎ ብሓግታትና ኣምላኸይ ንዓኻ ገጽካ ምራይ ይሕሸኒ በሉ ስለዚ ዳዊት እንታይ ኢሎ ካብ ቤት ክርስቲያን ሺ ዓመት ካብ ምንባርሲ እንታይ ኢሎ ሓላዊ ኣፍ ደገ ከምዃን አንቱም ሕሬትና ስጥራ ይኹን ታሪክ ማርዶካይ እንተዳሪኹሞሲ ኣብ ኣስቴር እንተዳሪኹሞስ ማርዶካይ ድማ ኣበይ ነይሩ ምሕዳሩ ኣበይ ነይሩ ኣብቲ ኣፍ ደገ ንጉስ ነይሩ ኩሉ ግዜ ዝሓድር ማርዶካይ ኣብታ ንጉስ እዩ ኣዋተይ ኣብ ቤት ንጉስ ነበሩ ኣብ ኣምላኽ ነበሩ ምስጢርካ ክትረኽቡ ኢኹም ስለዚ ንማርዶካይ ከሳገሮ ዝኸኣለ ንሕንቅሊትና ኣብ ቤትና ዘሎ ሕንቅሊትና ኣብ ነገራትና ዘሎ ፅንፅዋያት ክፈትሕ ዝኽእል ኣብ ቤት ንጉስ ምንባር ጥራይ እያ ሽኡ ኢሎ ማርዶካይ ድማ ነቲ ኣብ ልዕሊ ንጉስ ተመኸረ ምኽሪ እንታይ ገበረ ቀብ ገሊኦም ኣብቲ ካዚኖ ኣለዉ ንሱ ግን ኣብታ ቤት መንግስቲ እያ ምኽሪ ምስ ሰምዐስ እዛ ምኽሪ እዚኣ ኣብ ኣምላኽ ጥራይ ነፀጋ ኣብ ቃል ኣምላኽ ጥራይ ነፀጋ ኣምላኽ ጥበብን ምኽርን ክበና እዩ ስለዚ ሰሎሞን ክዛረብ ከሎስ ኣምላኽ ምስ ተራኸቦን ሰሎሙስ እንታይ ኢሎ ኣጆኹም ሰለስተ ክንበፅሕ ኢና እንታይ ትደሊ ምስ በሎ እንታይ ኢሎ ምስትውዓልን ጥበብን ምክንያቱ ህዝብኻስ ብዙሕ ኢሎ ነዚ ህዝቢ ኣነ ኻ መንእሰይ ኢሎ ከመይ ጌረ ከመሓዳድሮም ኣይክእልኒ ምስትውዓልን ጥበብን ሓበን ኢልዎ ኣቱም ሰባት በሽበሽ ይሹ ኣምላኽ በሙሉ ሓጎስ ዓቤትና ሓጎስ ክኸውን ነቲ ኣብ ውሽጥና ዘሎ ዘይኮነ ንረይስ ንኣምላኽ ንራይ ንኣምላኽ እንዳርኣና እቲኦም ንኣምላኽ ዝጥምቱ ገጾም እንታይ ገብር ኢልዎ ፀባር ንኣምላኽ ጥራይ ይጠምቱ ንኣምላኽ ጥራይ ንጠምት እሞ ነገራት ክወድቕ ከሎ ትሪኦ ምሽ ያሪኮ ከመይ ፈሪሱ ዝምለና ተኽእል ኢኻ ዳሓረይ ያሪኮ ፈሪሱ በለና ንኣምላኽ ብምስጋን ጥራይ እንታይ ይገብር ንኣምላኽ ብምቕዳም ጥራይ እንታይ ይገብር ነገራት እንታይ ይገብር በብሓደ እንታይ ይገብሩ እዮም ወድቂ እዮም እንተዘይወደቑኻ ድሓይሻለኒ በቃ ፅቡቅ ነገር ሓርየ ኣለኹ በልዎ ስለዚ እጫኹም ከጋገይኹም ዝደልዩ ሰባት እጫኹም ከጋገይኩም ዝኽእል ነገራት ኣባኹም እንተልስ እጫይ ግና ዘላለማዊ እጫይ ይበሉ እቲ ደሳቀይኒ ስቃይ እኳ ኣብ ስጋይ እንተሓለወ ንሱ ግና ጠፋኢ እቲ ዘይጠፍእ ሕርየት እንታይ ገይረ ኣለኹ ብሉፅ ነገር መሪፅ ኣለኹ በዚ ባህ ይበልኩም ክትኣቱ ክትወፁ ክድቅሱ ኣብ ኩሉ ነገራትኩም ሲ ካብ ነቲ ጉዳይና ንርኢ ንኣምላኽና ንርኢ እቲ ንኣምላኽ ዝረኣየ ሰብ ንሱ እንታይ ይገብር እዩ ካብ ክብሪ ናብ ክብሪ ይኸይድ እዩ ኣምላኽ ድማ መፍትሒ ክበካ እዩ ነቲ ደሸግረና ነገራት እንታይ ገብረካ እዩ መፍትሒ ክበካ እዩ ስለዚ ከናቀድሞ ንኽእል ነገራት ከናቀድም ኣምላኽ ይደልየና እዩ ስለዚ የሱስ ኣጥቢቑ ዝተዛረቦ ነገር እንተደሓልዩ ማርታ ብዙ ነገር እንታይ ትገብር ኣለኺ ብዙ ነገር ትጭነቕ ኢልዎ ስለዚ ኣብ ሉቃስ 12:33 እንታይ ኢልዎ ኣብቲ መዝገብካ ዘለዎስ ኣብኡ ድማ ልብኻ ይኸውን መዝገብና ሳበይ ዘሎ ኩሉ ግዜ ልብና ሳበይ ዘሎ ኩሉ ግዜ በቃ እጅ ሓሳባት ይመጽ ማለት ኣይመጽኒ ማለት ኣይኮነን ነገር ግና ሓይለይ ዘጥፎ በቲ ጉዳይ ደኮነ ንዓኻ ንምድላይ ዝሕሸኒ ይበልዎ እንታ ዝበልኩኹም እቲ ዝተሰተ መሊሱ ቀቲሎም እዮም
ምናልባት አቀታተሉን ተዚህ ነገሩና ከቀትሉ ወደለም ነራም አቢድ ሰም ተወዲቅካኻ ኣብታ ናይ መወዳእታ እውን እንታይ ገይሩ ኣብቲ መዓድ ዝነበረ መን ነይሩ አልዓዛር ነይሩ እቲ ክብሪ እዩ ስለዚ ጽቡቕ ግደ ክንሓሪ ኣምላኽ ይደሊ ስለዚ ኣብዚ ርስቲና ኣቲና ኣብዚ ውርሻ ኢና ኣቲና እዚ ውርሻ ድማ ብምውላድ ኢና ረኺብና ስለዚ ኻዩ ኢየሱስ እዚያ ክደግማ ዝደለኾ ነገር ኣለኒ ኢየሱስ ግና ትንሳኤ ህይወትን ኣነ ኢየሱስ ታገሪ በልዓዛር ገይሩ እንታይ ያሪዎም ትንሳኤ ያሪዎም ምትንሳእ ከም ዘለዎ ኣሪዎም ነገር ግና እንታይ ኢሎም ንሳ እንታይ ኢላቶ በቲ ዳህራይ ዘመን ወከም ትስፈልጥ ኢላቶ ዝፍልጠትካ ነይራቶ በቲ ዳህራዋይ ዘመን ዘይኮነስ እቲ ብህይወት ዘለውን ተሞተ እንታይ ገብር እዩ ኩፀኛ ጥራይ ተኹን ስለዚ እንታይ ኢሎም ኢየሱስ ካ ትንሳኤ ህይወትን ኣነ እቲ በኣይ ዝዓምን እንተሞተ እኳ ብህይወት ክነብር እዩ ነፍሲ ወከፍ ሰብ ነፍሲ ወከፍ ህይወት ኢልዋሹ ነፍሲ ወከፍ ህይወት ዘለዎ እሞ ስለዚ ሓረርታና ኩሉ ግዜ ኣብ ነገራት ከዕርየልና ደይኮነስ ሰባት ንክርስቶስ ክፈልጡ ጥራይ እንታይ ንግበር ስለዚ ዶ ነፍሲ ወከፍ ህይወት ዘለዎ እሞ በዓይ ዝዓምን ካን ዘለዓለም ኣይክመውትን እዩ ከዘለዓለም ኣይክመውትን እዩ ምክንያቱ ስለዚ እንታይ እዩ ሓረርታ ናይ ክርስቶስ ዝነበረ እንታይ እዩ ወይ ከዓ ድሌት ናይ ኢየሱስ ሰባት ብኡ ዓሚኖም ንዘለዓለም ክነብሩ እዮም ኣብቲ ርስቲ ቅዱሳን ከዓቱ እዮም ድሌታቱ እምበር ኣብዚ ምድሪ ይኮነን ክነብሩ ዝደሊ ናብራና ህይወትና ኩሉ ግዜ ንሰባት ዲና ንገዛ ርእስና ሰባት ንክርስቶስ እንዳርኣዩ ንዘለዓለም ክነብሩ ጥራይ ንፃዓር ፃዓርና ሓይልና ጉልበትና ድሌታትና ሓረርታና ሲ እንታይ መስ ትፍወሲ ከንዳበልና ክንከይድ ዘይኮናስ ንኣምላኽ ክቕበሉ ንክርስቶስ ከም መድሓኒዮም ክቕበሉ ምክንያቱ እቲ በዓይ ዝዓመነ ኢልዎ እንተሞተ እኳ ብህይወት ክነብር እዩ ስለዚ ሕዋተይ ብኦ ብምእማናስ ህይወት ዘለና ሰባት ኢና ንንቀሳቐስ ክውፅእ ከለኹም ህይወት ዘለና ኢና ምክንያቱ ኣነ ዳዕመንኮስ ንሱ እንታይ እዩ ህያው እዩ ስለዚ ትንሳኤን ህይወትን ኣነ ኢልዋ ስለዚ ድሌታትና ነገራትና ጉዳይና ሓይልና ጉዕዞና ንኣምላኽ ጥራይ ይድለይ ኣምላኽ ዝንበርከኽ ልቢ ይሓልወና ክንብርከህ ከናስ እግዚኣብሔር ገጽካ ምራይ ይሕሸን በልዎ ምኽርኻ ምስማዕ ይሕሸን ኢልዎ ከምቲ ዝበሎስ ኣባጊአይ ድማ ድምፀይ ይሰማዓ ኢልዎ ኣቦ ድምፅኻ ክሰምዕ ጥራይ በልዎ እስኪ ኩሉ ግዜ በቃ እጅ ጉዳይኩም ከዓ ኣምላኽ ባዕሉ ኣለዎ ኣይትሕሰቡ ማለት ኣይኮነን ነገር ግና እቲ ዝቅደም ከነቀድሞ ኣብቲ ታሪክ እንተዳሪኹሞስ ንኣምላኽ ቀዲሞም ይኸዱ እሞ ኣምላኽ የለኹን ይብል ታቦት ኣምላኽ ዘየለ ሲዋጎሞ ተሳዒሮም ይምለሱ ኣምላኽ ምሳና እንተዳሃልዩ ኢልዎ እኳ እዩ ዋላ ኢያሱ ኣምላኽ ምሳና ዘይትወፅእ እንተዳ ኮንካ ኢልዎ ውፃና እንታይ ይኮነን ንውግእ ክወፅኡ እንተዳ ኮይኖም መን ክወፅእ ኣለዎ ኣምላኽ ክወፅእ ኣለዎ ኣብ ስራሕ ክንከይድ ከለና ኣምላኽ ቀድሞ ኣምላኽ ንስኻ ውፃእ ምክንያቱ ካብ ክፉኣት ሰባት እንታይ ክገብረካ ለወካ ካብ ክፉእ ሓደጋ ከውፃእካ ሙፃይ እንተዳ ኮይኑ ንስኻ ቀቅድመይ ውፃእ በልዎ ኣብ ናብራይ እንተዳ ኮይና ኣቦ ንስኻ ኣብ ናብራይ ንገስ በልዎ ቀዳምነት ክትከብር ዝግባእካ ንስኻ ክበር በልዎ ሽኡ ነገራት ክዕረይ ከሎ ክትሪእዎ ኢኹም ሽኡ ነገራት ክቃየር ከሎ ክትሪእዎ ኢኹም ምክንያቱ ከምቲ አንቶይ ዝበልክኹም ኣነ ወደይ ኣቦ ክብለኒ ዝስማዓኒ ስምዒትን ኣምላኽ ትደሊ ነፍሲ ኻስ እታ ንኣምላኽ ትደሊ ነፍሲ እንታይ ዝብል ኣምላኽ እንታይ እያ ቀረባ እዩ ኣምላኽ ቀረባ እዩ ንመን
نتها تدليو نفسي نتها نعملها تسمع نفسي ስለዚህ خاي قال عملاك كزارب كلوس تسمع انت لوس ناباي سمعنا سنتايو ناتو زي ودا شجر ስለዘለና بتعمي عودانا شجرنا አትና በፈላይ ሓደ ነገር ትፈትሖ ካለ ይመጽእ ሓደ ነገር ይመጽእ ሓደ ይመጽእ ምክንያቱ አለ ምክንያቱ ይመጽእ ኣብቲ ዓዲ ይመጽእ ኣስድራኻ መጽኡ አይወዳኒ ኣነ ግን ኣነ ኣኻ ቀደመ ንውገይ ትዋጋለይ ንውገይ ትዋጋለይ ንስኻኻሞ መቀዳምና ኣኻ ሕጂ ንኣምላኽ ከተቀደሞ ይደልይ ስለዚ ኣብ ሮሜ 8:17 አንብቤ ኩደ ቅጽንተና ህንቅጽይና ውልድ ካብ ኮናስ ወረስ ድማ ኢና ውልድ ካብ ኮናስ ውልድ ካብ ኮንኩም እንታይ ይኹም ስለዚ መኒ ወራሲ ውልድ ወራሲ አነ ውልድ አምላኼ ተዳህልኩም አነ ውልድ አምላኺና ምክንያቱ ኢየሱስ እንታይ ለው ዳግም ክትውለዳለህ ካይሎምሽ ዳግም ዝተወለድና ሰባት ስለዝኾናስ እንታይና ወረሲና ሙራስ ድማ እንታይ ሓደ ውርሻ ሪኹም ትፈልጡ ዲኹም ዘይተዓደነ መሬት ዘይተዓደነ ሓብቲ ዘይተዓደነ ገለገለ ዘይፃዕረው በቃ አቡ ዘጥሬሉ ውረስ ብሎ እቶም ሰባት አምላኽ ዘዳልዎን ነገራት ታይሎ አምላኽ ንዓና ዘዳልዎ በእንትና አብራይ ዮሐንስ እንታይሎ ኣብ ልብሰብ ዘይተገመተ ነገር ይበቅ ኣብ ሐሳብ ሰብ የለን አምላኽ ነቶም ዘፍቅሮም ዘዳልዎሎ ርስትለና ስለዚ ኣብ ሮሜ ዝበለው እንታይሎ ውልድ ካብ ኮናስ ወረስቲ ድማ ኢና ንአምላኽ ወረስቲ ንክርስቶስ ድማ እንታይ ኢና መዋርሲና ምስዎ ሓሳረ መከራ እንተጸገብና ምስዎ እንታይ ክንገብርና ክንከብሪና ስለዚ ሓሳረ መከራናሲ በቲ ከውርሰና ዝኽእል ምስ ኮይና ክንጸግብ ጽቡቕ እዩ ክርስቶስ ክትጸግብ መከራ ጽቡቕ እዩ በኃጢአትካ ክትጸግብን ብዘይ ምእዛዝካን ክትጸግብን ብክርስቶስ ክትጸግብን ከላኻስ ምስኻ እንታይ ክንከብሪና ስለዚ ሕዋተይ ሓንቲ ነገር ከተሓሳስብ ደሊ ንኣምላኽ ልቢ ማርያም እንበርኪኻ ንክርስቶስ እቲ ዝብሎ ነገራት ሰምዕ ዝነበረት ኢየሱስ ድማ ዝነዓዳ ኢየሱስ ድማ ዝመጎሳ ኣብቲ ቃላት እንተዳሪኹም ካባ ደይውሰት እንታይ ጌራላ ጊደ ሓርያላ ካባና ዝውሰድ ኣሎ ማለት እዩ ካብ ወዲ ሰብ ዝውሰድ ኣሎ ማለት እዩ ከም ዝበልክኹም እዩ ኩሉ ኣብዚ ምድሪ ክውሰድ እዩ ለንቀና ኣብ ዜና ሰሚዕኹምሽ ዜና የመንስያት የመቸስያት ፖፕ ናይቲ ደራፋይቲ እንዴ ሓብቲ ኣለዎ ሓደ ግዜ ሓብቲ ስባይ ያደነ ካን ይባ ታላይ ክንደይ ዝበፅሐ በፅሐም ኣሎ ምሽ ሓብቲ ግን ኣመወዳታ ይበፅሕ አከይደ ዜና ጫውጫው ይል ነይሩ እስቲና ጫውጫው ስለዝኾነ ማለት ታይ ማለት ዝደለናዮ ነጥሪ ዝደለናዮ ንግበር ንሱ እንታይ ማለ ሓንቲ ሰምን ይረስ ባውድ ኣሲራ ጽናሕዮም ዳበለትኒ ፈከይ ሓብታም ሰብኣይ እዩ ሓቂኻ ኣብዛ 400 ዓመት ክነብር ኢሉሲ ያው በሰሙን ሲ ክንደ ሚሊዮን ዘጥፍ 10 ሚሊዮን ገለጥፍ ሰሙን ማለት እዩ 400 ዓመት ክነብር ኢሉ ይዲ በቃ ኤቭሪ ዴይ በቃ አይኑ ከሪ ያለው ኤቭሪ ዴይ ጠኖ በቃ ኣብ ገዙ ኩሉቲ ህክምና ኩሉ ኣብ ውሽጡ ገዙ ይዘሎ ማለት እዩ 400 ዓመት እንታይ ሰብኣይ ልወይ ለብሱ ሲኮነ ዘደልይ ዘላለም ህጅረይዎ እሱ ይኮነ ዘላለማዊ ዝኾነ አጀንዳ ይዘለው አምላክ በዘላለማዊ ምስ አምላክ ክነብር ነ400 ዓመት ንክነብርሲ እንታይ ይገብራለሁ
ብዙ ጻዕሪ ይገብራል ብዙ ሐልኪ ብዙ ድኻም ብዙ ገንዘብ ይፈስሳል ነገር ግና ኣብ ላዕሊ ክሪዮ ከሎ ቃል ኣምላክ ክሪዮ ከለስ أنت عايشة يقولوا هواتي زلالماوينا أوشنا زلوا زلالماوينا أبانا زلوا بزيت عارم مالتي بمولات تراي نكريستوس بمئمانا ترايسي زلالماوي زلالم دما مساملا كنا برينا تسفانا سندي تسفايسي تسفاهم كاسي زلالماوي مساملا سلزي خاي نعمله موارثي لهم ولد كاب كوناس ورستينا خا نعمله ورستي نكريستوس دما ورستينا هواتي bah يبالكم عفتا أتولو عفتوصولو عبدخامكم عبجلة أنا جنا أنت هيبلو ولد أملاخي ده حايش أنت هيجري ده حايش هم مريضكم حبيتنا ده حايش تراينا مريض الله كم تياسو زبلو أنا بيتين جنا أنا أملاخينا أنا جلجل السيز حايش في بلج أزلوا نسون تاي قبري زلالماوي بك من ميلن لذي بزي كنودي دلي زابيري باره عمله اج انا خنقري حريتنا انتاي مخانو كنفلت انتاي نحري لنا عمله خيدلي كل جزء دليتات ناس صلوت ناس كنقير عمله خيدلي ناي ملأنا يتبلو سخاغن تغلصنا بلو فوسني ايتبلو نسخا مصان بلو نسمو يمصاكم شو فواس خفوسوي نسمو يمصا غودلخونكم لوي نسمو يمصا حتخونكم لسوي نسمو يمصا نسمو ينغس نغرات كأري نسمو ينغس استبلاشو كأري نسمو ينغس مصايتنا ناي دقناونتاي كتعيو ስለዚህ ንስኻ ንዓኻ ካብ ሓስኩስ ካልስ የለየን ይበልዎ ንኣምላኽ መሓዝ የዋፃናይ ማለት ስለዚህ ሓደ መዓልቲ ሓደ ግዜ አቢሲያስ ተዛሪቦ እንታይሎሲ ሙታት ካስ ህያዋን ኮነ አቢሲያስ 26 እንታይሎሲ موتات كاس حيوان كخونيم ريساتاتي كتنسو ايام عولي برحانيو مدرون نموتات كتوصوميا مواتو مع محمد تنورس نقح للكا بليلو انتايلو موتات كان داي قبري كتنسيام لذي اتنا منخو عملاخ نايتنساي عملاخ بحقي إلكم نبارو دس إلكم نبارو أب كل نجاراتنا بحينا النبر بزي قدس عبيتنا نسخاجن مساي مخال كاترا يأكلن نبلو بزي قدس تصويتنا نسخا مساي مهلا كاترا يأكلن نبلو شو نجاراتنا صدقنا سلازي دحيش أجائنا مريضنا سلازي ببزو نجار نشنق سبع ديكوناس بتدحيش بتهزبلت زمرت مريم هيوت كن ملالس أملاخ يدلينا كامينين كنوز كم مغرمرام كنوز من تان كخيلنا زغل تدحيش ممراتي مالت لذي زهبيري باركم شتي كنصلينا اسكي حريتنا كنا تعراريو يدلي انتاينا حريتنا انتاينا مريضنا اتلومي زمرصنا ايو مصايتاتنا تاي كغبروي نسو وي كصبقاي واتي عبوشتكم انتاي حريت حريهم والله نسخاتكم من املاككم يفلط املاك دما ان لبكم يفلط ነገር ግና ካብሎም ማዓልቲ ጀሚርኩም كل جزء حبيتكم زلوا كم تزلوا يحلو شجرنا كم تزلوا شجر يحلو
أنا جنا نأخا مريض الله بلوا أتنا عمله ممراض نسو بلج أنايو أتزمرتنا أيو نسو زل على ماويو بزقات عمت نفسه كيف سبنا عمله زي فلته نخرشوس زي فلته سلازي اتبع عايز عمن انت موتك بهوت كنبري كم زبلو بهوت منتان كنبر نخرشوس كنقبلو يزن نخرشوس مقبال نابز حيش يزز غيرك زيان نبرلا مدري زيان نبرلا زلنا غزي بحدات منتان كنبر تسفع زلنا سبات منتان كوينا كنبر لكريستوس كنقبلو طراي زلنا لكريستوس كم قل مدحينا كنقبلو نسخاس عب هوتي ينقسك هالو كنبلو شو حريتنا كتعي مرج انا كتصبقي مرج حزبي لكريستوس خاون مرج أهم كريستوس ترايك خاون أتزمرتنا أيو نسو زلالماو نقراتنا كتعيناي متعيناي زلالماو خوننا نكريستوس كنمرت مريض أكاله خبلوس لحر دقيم بتزلني ديكونس نأخا خريط رأي هشان لوم عالتنا عاملة انت دانجسكم عبيتكم اتن زبنات حنقليتا يزمسل نسوك فتحي سبات مسمع دعابيكم نقرات سبات كردونا يخلنيم زملنايا نقرات حانت تراينا عاملة ننقصه نقوس عبدنا انت عاتيو سلازي ماروك هايلو نقوس كخبرو زدلي السب انتم سبعتنا عاملة اخبرو عاملة احنا قدمو نسحا قدمنا بلو بيتكم نعملح ننقصو أب حداركم أب حداري نعملح ننقصو عبدكنا نعملح ننقصو قدام الناس نعملح نحبو شحنت عملوها مسجسينا نوتينا يا بيري باركم كل جزء بحي بالكم تحقوسوا أنا زلالة ما وجاي نعمله دما ورثينا نكريستوس دما ما ورثينا سلازي ولد كابكمكم ورثت دما يا ولد أملاح
ደገማት ይምሰል ኩነታ ይለዋወጥ ኣነ ግን ዓኒየ ዓርብ ስለ ዘለኻ ኣቐዲመ ንጉዳይ ክኸውን ናትካ ከመይ ጌርካ ከም ትጸብቖ ትፈልጥ ኢኻ ከመይ ጌርካ ከም ትጸብቖ ትፈልጥ ኢኻ ንስኻ እስኪ ንስኻ ትፈልጥ ሃሌሉያ ጉዳይ ካዩ ነገር ካዩ ሕይወተይ አቤት ካዩ ጌታ ኢየሱስ ሁሉን ጉዳይ ጉዳይ ነገረይ ነገር ካዩ ሕይወተይ አቤት ካዩ ጌታ ኢየሱስ ሁሉን አትካዩ ጉዳይ ጉዳይ ካዩ ነገረይ ነገር ካዩ ሕይወተይ አቤት ካዩ ጌታ ኢየሱስ ሁሉን አትካዩ አቤት ካዩ ሕይወተይ አቤት ካዩ አቤት ካዩ ነገረይ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ ነገረይ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ ነገረይ አቤት ካዩ አቤት ካዩ ሕይወተይ አቤት ካዩ አቡ አቡ አቤት ካዩ ነገረይ አቤት ካዩ ተማርያም አቤት ካዩ ሕይወተይ አቤት ካዩ ዝለልት ግደ አቤት ካዩ ነገረይ አቤት ካዩ አቤት ካዩ ሕይወተይ አቤት ካዩ ሃሌሉያ አቤት ካዩ ነገረይ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ ነገረይ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ ነገረይ አቤት ካዩ መመሊስካ ግነን መመሊስካ ግዛእ መመሊስካ ልዕል በል እስኻ ቀዳማይ ንገብረካ ኣለና
ኣብ ኩሉ ነገርና ቀዳማይ ንገብረካ ኣለና ኣብ ኩሉ ነገርና ንዓኻ ቀዳማይ ነውፃእካ ኣለና ብዘይገድስ ኣብ ዙርያና ዘሎ ንስኻ ቀዳማይ ንሓርየካ ኣለና ሕሬትና ቀዳማይ ንገብረካ ኣለና ብኢየሱስ ስም እዚ ሰሙን እዚ ድማ ብሽም ኢየሱስ ክርስቶስ ኣብ ኩሉ ነገር ቀዳማይ ንዓኻ ንገብረካ ኣለና ኣብ ኩሉ ምእታውና ምውፃእና ቀዳማይ ንገብረካ ኣለና ኣብ ደቅና ቀዳማይ ንገብረካ ኣብ ጉዳይና ቀዳማይ ንገብረካ ኣብ ዘለና ኩሉ ነገር ንዓኻ ቀዳማይ ንገብረካ ኣለና بيسوس متاونا موجانا سلزبارك تمسكن بيسوس كريستوس مكشير أب كل نجار قدامه سلزبار كنا دم تمسكن أب تبصخ العلد بالك العلد بالس فراس سلزقامات كنا تمسكن أب كبور نجار سلزقامات كنا تمسكن كبور سب كبور حساب حسب طبعا لكم تصحفه كبور حساب كنا حسب جابير كبور واقع سلزعد كنا تمسكن بيسوس كريستوس مكان مينا موسى أبزين دايوني حاولنا نزقبرنا مسكنا جزيد ما بشيم يسوس صبوا جزيء حلوانا نسخة كرمينا وزع زتأكد جزيء بنروا بحلو نتعامل ندقافو نتهانا نتصل جزيء تجبرنا نتصل علينا بيسوس مدما أبزي بيت سناس لزجبر كاتمسكن عبي نجار سلزجبر كاتمسكن بزجرنا جميرنا دما سومنا ملو جزينا كله بتانكسجيفينج بمسكنا زتملك خون تصلي عليه أمنو سكف غورورو مسكنا يكمت بالله أمنو سكف غورورو مسكنا يكمت أمنو سكف غورورو نعود قال يكمت بالله أمنو سكف ملحس بيسوس نعود جابر مل قال يكمت بالله ناي صدق قال يكمت بالله نعود ناي متحس قال يكمت بالله كوموس لزغبر كبيسوس كريستوس نمسكنك كبري مسكنا عبيد كاب زلالم نزلانو عها يكون آمين هاليلويا